ورتل القرآن ترتيلا. ካብዚ ቀጺልና እንዳ ምንታይ ክንከይድ ኢና? حافة اللسان። حافة اللسان እንተሪእና ጫፍ መልሓስ ማለት እዩ። ጫፍ መልሓስ ወይ ብየማን ወይ ብጸጋም ዘሎ ማለት እዩ። ካብዚ ቦታ እዚ ድማ እንታይ ትወፅእ? እታ ቀዳመይቲ حرف الضاد ትወፅእ ማለት እዩ። ዷድ። ናይ ዷድ ኣደማምፃ ሓደ ካብተን ዝኸበደ ዓይነት ፊደላት ኮይና፣ ስኩና ዝኾነት ዷድ ከተድምፅ ይኸብድ፣ ካብ ሓረካ ዘለዋ ማለት እዩ። ኣድ ኢልካ ክተብል፣ ያዕኒ ካብቲ ሓረካ ዘለዋ እታ ዝያዳ ስኩና ዘለዋ ዝኸበደት ትኸውን ማለት እዩ። ናይ ዷድ ኣወፃፅኣ ድማ ከዓ ብየማናይ ወይ ብፀጋማይ ዝርከብ ወሰን መልሓስ ምስቲ ምስኣ ተመዓራርዩ ዘሎ ዝጋጠም ናይ ላዕለዋይ ኩርምቲ ማለት እዩ። ምስቲ ናይ ላዕለዋይ ኩርምቲ፣ ያዕኒ ኣድ፣ ኣድ፣ ወይ ብየማን ወይ ብፀጋም ድማ ከዓ ኣድ ወይ ኣድ፣ ያዕኒ እንታይ ትኸውን ኣላ? ምስቲ ናይ ላዕለዋይ ኩርምቲ ትለግብ ኣላ ማለት እዩ። ብፀጋማዊ ጫፍ መልሓስ ክትወፅእ ድማ ከዓ ይቐልል ካብ ብየማናዋይ፣ ያዕኒ መልሓስ ዘሎ ማለት እዩ። እስኪ ንፈትና። ኣድ፣ ኣድ ክንብል ከለና። ስለዚ ኣብ ሱረት ኣልፋቲሓ እውን ክንሪኣ ኢና፣ ولا الضالين ወይ ድማ غير المغضوب ኣብ ዝብል ማለት እዩ። ከምኡ እውን ካብ ጫፍ መልሓስ ካልኣይቲ ትወፅእ እንታይ እያ? ሓርፍ ላም ማለት እዩ። ላም ፊደል ካብ ቀረባ ወሰን ካብቲ ጎድኒ ናይ መልሓስ ኣብ ጫፍ ዘሎ ትወፅእ ኮይና፣ ምስቲ ዝመዓራረ ናይ ላዕለዋይ ግርፃን ብምግጣም ዝወፅእ ማለት እዩ። ምስቲ ናይ ላዕለዋይ ናይ ክስታይ ድሕሪ ንፈትና እስኪ ኣል፣ ኣል፣ ሰለስተ መልሓሳት ከም ምስቲ ናይ ላዕለዋይ ዘሎ ብጫፍ ኮይና እቲ ላዕሊ ዘሎ ትምና ኣል፣ ኣል ክንብል ከለና ማለት እዩ። أض، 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 أل، أل، أل.